إزي دمت مدرخ إرتراويانيوم دمت مدرخ بقانقوات غرينيا سولوس عربن سنبتن بقوزات را إرترا كاب ساعة شمون تخسب ساعة شاعة مشت عب حاتير معبل بعسرت حال الشحن شو عتميتن 20 كيلو هرتز وعب 25 متر باند كمون فنوانا بساتلايت 24 ساعات عب نايل سات بعسرت حال الشحن 678 ميجا هرتز عب polarization vertical ديمقراطيا ولوط نمرقات ناب إرترا زفنو مدب راديو إرتراويانيوم إزي دمت مدرخ إرتراويانيوم فيبن سولوموني سلام كما يتمسيو كورا سمعتنا عبنا لومي سولوس 28 تنتقمتي كلتشن 14 مدمنا مجمريا زينا خنا قربينا عسيبنا عقدمنا حبيرناكم كم زنحنا وانا وصبصاب مرمار جوجله ودب حورات هاجرات اب ጉዳይ ኤርትራን ሶማልን አከታተልና خنا قربو نلومي قداماي كفالو عدالينا لكم علنا بدحرزي راهيل ناي لومي مدبتعنا حيزا تقربيا سناي مكتتال مني لكم
እዙይ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ ፈለማ ርእስታቱ። ዋና ጸሓፊ ውድብ ሕቡራት ሃገራት ባንኪሙን ንኤርትራ ዝገለለ ዑደት ኣብ ሃገራት ቀርኒ ኣፍሪካ ይካየድ ኣሎ። ባይቶ ጸጥታ ውድብ ሕቡራት ሃገራት ንዕድመ ስራሕ መርማሪት ጉጅለ ኣብ ጉዳይ ኤርትራን ሶማልን ክሳብ ሕዳር 30 2015 ክናዋሕ ወሲኑ። ዜና ብዝርዝር ዋና ጸሓፊ ውድብ ሕቡራት ሃገራት ባንኪሙን ንኤርትራ ዝገለለ ዑደት ኣብ ሃገራት ቀርኒ ኣፍሪካ ንምክያድ ብ27 ጥቅምቲ 2014 ኣብ አዲስ አበባ ከም ዝኣተወ ካብቲ ከባቢ ዝተዘርግሐ ዜና ኣመልኪቱ። ዋና ጸሓፊ ባንኪሙን ምስ ዳይሬክተር ዓለማዊ ባንክ ሰብ መዚ ሕብረት ኣፍሪካ ላዕለዎት ወከልቲ ኤውሮጳዊ ሕብረት ላዕለዎት ወከልቲ ዞባዊ ውድብ ኢጋድ ሓለፍቲ ባንክ ልምዓት ኣፍሪካ ከምኡውን ኣካየድቲ ስራሕ እስላማዊ ባንክ ንልምዓት ከም ዝኣመሰሉ ኣባላት ዝሓቆፈት ጉጅለ ነዚ ናይ ቀርኒ ኣፍሪካ ዑደት በኢትዮጵያ ፈሊሙ ከም ዘሎ ዘመልከቱ ጸብጻባት መሰረታዊ ዕላማት ዑደት ኣብ ሃገራት ኣፍሪካ ዝምዝገብ ዘሎ ኩለንትናዊ ድሕረትን ድኽነትን ባይታዊ ፍታሕ ንምንዳይ ከም ዝኾነ ኣገንዚቦም ኣለዉ። ኣብ ዞባ ቀርኒ ኣፍሪካ ዝካየዱ ኣህጉራውን ዞባውን ምብጻሓት ንኤርትራ ዝጓንዩ ኮይኖም ከም ዘለዉ ዘመልከቱ ጸብጻባት መሰረታዊ ምኽንያት ናይዚ ስርዓት ኣስመራ ብዝኽተሎ ዘሎ ኣነጻሊ ኣካይዳታት ከም ዝኾነ እዮም ዝዛረቡ። ባንኪሙን ብ27 ጥቅምቲ 2014 ኣብ ከተማ አዲስ አበባ ዝኣተወሉ ምስ ላዕለዎት ሰበስልጣን መንግስቲ ኢትዮጵያ ተራኺቡ ኣብ ሓያሎ ዞባዊ ቁጠባዊ ዛዕባታት ከም ዝተመያየጠ ኣብ 8 ሃገራት ዞባ ቀርኒ ኣፍሪካ ንዝረአ ዘሎ ትሑት ቁጠባዊ ትሕተ ቅርጺ ጥሜት ከምኡውን ምሕደራዊ ንጥፈታት ንምትርናዕ ናይ ኣስታት 8 ቢልዮን ዶላር ኣሜሪካ ሓድሽ ገንዘባዊ ጉንዖ ተተሊሙ ከም ዘሎ እቲ ዋና ጸሓፊ ከም ዝገለጸ ክፍለጥ ተኻኢሉ ኣሎ። እዚ ተቐሪቡ ዝበሃል ዘሎ መጠን ገንዘብ ናብ ሶማሊያ፣ ኬንያ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ጅቡቲ፣ ኤርትራን ኡጋንዳን ክባጻሕ ከም ዝኾነ ዘመልከተ ዋና ጸሓፊ ባንኪሙን መዓላውነት እዚ ገንዘብ ብተዓዛብነት ዞባውያንን ኣህጉራውያንን ማሕበራትን ባንክታት ልምዓትን ክውን ከም ዝኸውን ኣነጺሩ። እዚ ኣብ ቀረባ ዓመታት ናብዚ ዞባ ከምርሕ ከም ዝኾነ ብዋና ጸሓፊ ተገሊጹ ዘሎ መጠን ገንዘብ ካብ ዓለማዊ ባንክ 1.8 ቢልዮን፣ ኤውሮጳዊ ሕብረት 3.7 ቢልዮን፣ ባንክ ልምዓት ኣፍሪቃ 1.8 ቢልዮን፣ እስላማዊ ባንክ ልምዓት ከዓ 1 ቢልዮን ዶላር ናብዚ ዞባ ከእንፍትዎ ተማባጺዖሞ ዘለዉ መጠን ገንዘብ ዝድመር ከም ዝኾነ ወሲኾም ዘረድኡ ጸብጻባት ውዱን ምሕደራ እንተተገይሩሉ ቀጥታዊ ዝኾነ ኣውንታዊ ልምዓታዊ ፋይዳ ከም ዝርከቦ ኣተስፊዮም። ዑደት ዋና ጸሓፊ ባንኪሙን ናብዚ ዞባ ኣብ ውሽጢ ዘን ዝሓለፈ 18 ዋርሕ ንመበል ሳልሳይ ግዚኡ ከም ዝኾነ ዘመልከቱ ጸብጻባት ዞባውን ኣህጉራውን ተበግሶታት ንልምዓት እዚ ዞባ ክውን ክኸውን እንተተደልዩ ሃገራት እዚ ዞባ ኩለንትናዊ ምሕደራዊ ተሓድሶ ክገብራን ካብ ብልሽውና ነጻ ዝኾነ ማሕበራዊ ፍትሒ ከንግሳን ከም ዝግባእ እዮም ዝምሕጸኑ። ባይቶ ጸጥታ ውድብ ሕቡራት ሃገራት ንዕድመ ስራሕ መርማሪት ጉጅለ ኣብ ጉዳይ ኤርትራን ሶማልን ክሳብ ሕዳር 30 2015 ዓመተ ምህረት ክናዋሕ ከም ዝወሰነ ተገሊጹ። እቲ ባይቶ ኣብዚ እዋናዊ ውሳኔኡ መንግስቲ ኤርትራ ምስቲ መርማሪ ጉጅለ ክትሓጋገዝን ናብቲ ሃገር ኣትዩ መጽናዕታዊ ስርሑ ብግቡእ ንኽዓምም ከፍቅደሉን ኣትሪሩ ጸዊዑ ኣሎ። ባይቶ ጸጥታ ነዚ ውሳኔ እዚ ዘመሓላልፍ ዘሎ መርማሪ ጉጅለ ኣብ ጉዳይ ኤርትራን ሶማልን ኣብ ዝሓለፈ 10 ጥቅምቲ 2014 ሰነድ ጸብጻቡ ናብቲ ባይቶ ድሕሪ ምቕራቡ ከም ዝኾነ ዘመልከቱ ጸብጻባት እዚ እዋናዊ ውሳኔ ነቲ ኣብ ልዕሊ መንግስቲ ኤርትራ ጸኒዑ ዘሎ እገዳታት ዘየዝልቕን ክቕጽል ዝገብርን ብምዃኑ ንስርዓት ኣስመራ ዓብዪ ተጽዕኖ ከም ዝኸውን ኣሚቶም። ባይቶ ጸጥታ ኣብዚ እዋናዊ ውሳኔኡ እቲ መርማሪ ጉጅለ ኣብ ልዕሊ ኤርትራ ንዘካይዶም ቀጻሊ መጽናዕትታት ንምድራዕ ተወሰኽቲ ኣባላትን ሓለፍትን ናብቲ ጉጅለ ክጽምብር ከም ዝኾነ እውን ክፍለጥ ተኻኢሉ ኣሎ። ባይቶ ጸጥታ ውድብ ሕቡራት ሃገራት ወሲኹ መንግስቲ ኤርትራ ድሕርቲ ምስ ጎረቤት ሃገር ጅቡቲ ዝኣተወ ወተሃደራዊ ግጭት ኣብ ትሕቲኡ ተቐይዶም ናይ ዘለዉ ወተሃደራት ጅቡቲ ንኣበየ ቦታኦምን ኩነታቶምን ብዝምልከት ንጹር መብርሂ ክቐርብ ጸዊዑ ኣሎ።
أبز قرب أوان زتزرجح سنة أب مرمار جوجلة أب جداي إرتران إثيوبيا ناسفيرو وخمزلو منقص إرترا أب معدا زباويان جوجلة تعطي سرح كمزلون تنقص التاو زي مرجع زبا قرن أفريقيا كوينو مهلاون زحبر كوينو كم سعبي النايزي بايتو تتا أب العلم منقص إرترا توسخ تقطعت كي تجبر خمزة ترفيو كأمت تانيحوم إذا مرمار جوجلة سرحون توسخ حدا عمد كقتل جيرو زلو بقطر شوعات تحمشت شوعات تسمى حدش والسنة بأمريكا تشاينا عباي بريطانيا كمون فرنسا زعم السلا قومت أبالات تبايتون تشعات خالقت زي قومت أبالات حجرات تقبلنا تكركبن كله روسيان يوردانوسن كا ناي عقابي دمتن أسمعنا اللوح روسيا نمنتاي أبزوانا وساني بايتو تستا عقابيا أريا نزبل موجود بزتفلالي كورنعو زتنتونو زلو وغانات كم زغلطو منغست روسيا أبزوانا زي مسرعات أسمرا أب استراتيجيكا وتعدرا وربحاتات زتوكوري مكررابات يرئي بمهلاو خمس خونيام زأنفتو نلو مستدالو زينا أزي نيرو كورات خطاتلتي حبريتا نتخطاتل تدمت مدرخ بحصير معبل بمخنيات مودة اوان حاجاي فنونا بحصير معبلنا بإرتران كبابيان كابز سومون زي جميرو ناي فريكونسي وي مسمر فنو لوط يغيرو مهلاو بتحتنا نحبركم بز مسرت مسمر فنونا بحصير معبل بعسرت حدا شحن شو عتميتن 20 كيلو هرتز وي اب 25 متر باند كم زركب بتحتنا نحبر
إزي دمت مدرخ إرتراويانيو سند صبصاب مرمار جوجله ودب حورات هاجرات اب ጉዳይ ኤርትራን ሶማልን ቀዳማይ ክፋል ኣብ ዝሓለፈ መደብና ክቡራት ተኸታተልቲ እዋናዊ ጽብጻብ መርማር ጉጅለ ኣብ ጉዳይ ኤርትራን ሶማልን ወይ ሞኒቶሪንግ ግሩፕ ኣብ ክፋላት እንዳሰፈርና ክነቕርበልኩም ምዃንና ሓቢርና ነርና መሰረታዊ ዕላማ ናይዚ ህዝቢ ነቲ በት መርማር ጉጅለ ቀሪቡ ዘሎ ጭቡጥ ይኹን ሕሱብ ጽብጻብ ሰሚዑን ፈሊጡን ኣበየናይ ኩነተ ባይታ ከም ዘሎን እቲ ዝገዝኦ ዘሎ ስርዓት ናበይ ኣንፈት የምርሕ ምህላውን ንምብራህ ካብ ዝብል ሓሳብ እዩ ሞኒቶሪንግ ግሩፕ ሰነድ ጽብጻቡ ብ10 ጥቅምቲ 2014 ናብ ባይቶ ጸጥታ ውድብ ሕቡራት ሃገራት ኣቕሪቡሎ ሙሉእ ትሕዝቶ ሰነድ ብነጥቢ ሓበሬቱ ክተቕርቦ ንውሓት ግዜ ዝጠልብ እኳ እንተኾነ ህዝብና ንኽፈልጦ ዘገድሶ ዛዕባታት ጥራይ እንዳልዓልና ተዳሊና ኣለና ንሎም እምበኣር እዋናዊ ሰነድ ሞኒቶሪንግ ግሩፕ ኣብ ፍልመ ጸብጻቡ ብዘስፈሮ ጽማቕ ትሕዝቶ ክንጅምሮ ኢና ሰናይ ምክትታል كمتي أب حطب صحف مبل 31 نايتي ببين 21 ناي كل تشحن 13 زفلت والثانية بايتوت التاود بحورات هاجرات مونيتورينج جروب قبل المنجستي إرترا كل انتناوي بايتاوي متنعتات كوادد زينة صف مسالي توهيبو عب تحت تعذاب النت العلوية بومبر كوميتي نايتي مونيتورينج جروبون مسوكلت منجستي إرتران وسانزر ربات أكايديو زوم ركبات زيوم كاب إرترا وزع تخايدو خوينهم اتي فالما يركب بشمون تتحساس كلتشن 13 عب كتما باريس هاجر فرنسا اتي كال اي ركب دما ب14 كاتيت كلتشن 14 عب كتما كايرو هاجر قبطي تكبراو كخون كيلو بعسران شمونتن نحاسي كلتشن 14 ون ام مونغو عب كتما نيروبي زركبو وكلت منجستي إرتران ab نيويورك زترخبت كوميتي نايتي مرمار جوجله بتليكونفرنس توسخ ركبات مكيادو كذكر قبو يخون مونيتورينج جروب بزعبا منجسي إرترا زأكبو فحشو حبريتاتنا بومبر كوميتي كحلف ab زتقاربلو كاب منجسي إرترا نمتنعتون مرمرون زدرع زخون حبريتا وحاجزات تنفيقو بمسرتون منجستي إرترانة مونيتورينج جروب ناب هاجرو أتيو عمامو خي السلاسل كساب زا ساعات زيا كالكيلو الله مونيتورينج جروب نتي إرترا نتطرفات كجلتات سومال وتهدرا وحاجزات تجبريا زبل حبريتا كون النتون مرققات حيال تعرض حرمكيات إذا حق زي أبايتا بزتمسكرو تعزبتتات كون النتوم كدمدم تدريه الله منجسي إرترانتي قبل عليو توسينو زلو ببين 19 بعد شوعات ناي كل 99 زفلت ات منجستي كابن نابن زخونة هاجر أطوار كي اتو زقد وساني بتدقاقامي كجهسو يرألو منجستي إرترا كاب منجست السودان أطوارن نتوكتن بغد علينا بهاجرو خأتو تانيحوون علو عدقا أطوار كاب منجست السودان بريزيدنت إسياس بقربا بزقوزات رمو تحدراوين سبسلطان إرترايو زكايد زوم كاب هاجر السودان ناب إرترا زأتو زلو عينة أطوار مبزحتهم كالاشنيكوف RPG شامبوكو مورتار SPG 9 زعينتهم برت كمون زتفلاليو ناي إيد تفنجرتي يركبوهم مونيتورينج جروب نزي كساب نحاسي كلتشان 14 أم حدار جنفر ريد سي كوربوريشن بارو تشعاتي أب كتمات سنة زنبري نصر الدين علي بخيت زوم كبيلهم زتتقصو أطوار كاب هاجر السودان بحبوء زأتو زنبرة وكيل منجستي إرترا من بارو الرقاقيتو نصر الدين علي بخيت كتاو حبريتون سرحون نابتي عبيت صحفة بريزيدنت حلاف مولان معتاقن زوباويان قجلتات زخوني كولونيل تسفال دتحاب تسلاسي محلالف كم زنبرون مونيتورينج جروب كالرقاقيت كيلو الله أتو نصر الدين علي بخيت كاب حملة كلتشحن 14 جميرو ناب درجة مينسترنت نقدن اندسترن ديو يركب مونيتورينج جروب أبزي وانا ومزنعتتاتو منجستي إرتران عدوغات تقاوم تحدث هاجر دوبوب سودان يحجز اللودو يلن أبزي بالحيالو كستات تعوق تعزبتن مكاب حبريتانيو أكايدو
እቶም ክስታት መንግስቲ ኤርትራ ብሪያክ ማቻር ጆርጅ አቶር ደንግ ከምኡውን ዴቪድ ያውያው ንዝምርሑ ሰለስተ ተቃውምቲ ጉጅለታት ናይ ኣጽዋር ሓገዝ እናገበረ ንኩናት ሓድሕድ ሱዳን የጓሃህር ኣሎ ዘስምዑ ክስታት እዮም መርማሪ ጉጅለ ካብ ማእከላይ መንግስቲ ደቡብ ሱዳን ብዘዋህለሎ ሓበሬታ መንግስቲ ኤርትራ ነዞም ጉጅለታት ወተሃደራዊ ሓገዛት ከም ዝገበረን ንጉጅለ ሪያክ ማሻር ኣብ ዓመት 2014 ጥራይ ልዕሊ 4 እዋናት ናይ ኣጽዋር ሓገዝ ከም ዝሃበን ብተወሳኺ ማእከላይ መንግስቲ ደቡብ ሱዳን ካብ ተቃውምቲ ጉጅለታት ጆርጅ አቶር ደንግ ከምኡውን ዴቪድ ያውያው ዝማረኾም ኣጽዋር መሳርዕ ቁጥሮም ወይ ሲሪያል ናምበር ናይ መንግስቲ ኤርትራ ምዃኑ እዩ ተሓቢሩ ማእከላይ መንግስቲ ሱዳን ነዚ ክስታት እዚ ዝድርዕ ወይ ዘመስክር ጭቡጥ መርትዖ ብዘይ መቕራቡ ሞኒቶሪንግ ግሩፕ ነዚ ክስታት እዚ ተወሳኺ መጽናዕትታት ክካየደሉ ከም ዝግባእ ሓሲቡ ንእዋኑ ኣብ መደምደምታ ካብ መብጻሕ ተቆጢቡሎ መንግስቲ ኤርትራ ሃገራዊ ግንባር ሓርነት ኦጋዴን ጉንበት 7 ከምኡውን ዴሞክራሲያዊ ምንቅስቃስ ህዝቢ ትግራይ ንዝበሃሉ ተቃውምቲ ጉጅለታት ክብን ለጠቕን ዝብል ወተሃደራዊ ሓገዛት ክገብር ምጽንሑን እዚ ሓገዝ እዚ ይቕጽል ከም ዘሎን ሞኒቶሪንግ ግሩፕ ካብቶም ሓገዝ ዝረኽቡ ዘለዉ ተቃውምቲ ጉጅለታት ብዝኣከቦን ኣብ ገሊኡ እዋናት እውን ብዝለሓኾን ሓበሬታ ናብ ድምደማ ተቃሪቡ መንግስቲ ኤርትራ ኣብ መንጎ ሃገራዊ ግንባር ሓርነት ኦጋዴንን ጉጅለ አልሸባብን ጥቡቕ ዝምድና ክህሉ ክሰርሕ ምጽንሑ እቲ ግንባር ማዓስከሩ ናብቲ አልሸባብ ዝነጥፈሉ ከባቢታት ሞቃዲሾ ናይ ሶማል ክቕይር ብዘይካ እዚ ከዓ ኣብ ኣስመራ ኣብ ትሕቲ ጽላል መንግስቲ ኤርትራ ኣኼባታት እናሰርዓካ ሃገራዊ ግንባር ሓርነት ኦጋዴን ኣባላት ማእከላይ ሽማግለ ክረቁሕን ዘይነጽፍ ናይ ምንቅስቃስ መሰል ንኣባላት ማእከላይ ሽማግለ ግንባር ኣብ ውሽጢ ኤርትራ ክውን ክገብርን ጸኒሑ ሞኒቶሪንግ ግሩፕ ነዚ ክቢሉ ዘንቀሎ ሓቂ ንምርግጋጽ ነቲ ኣማኻሪ ፕሬዚደንትን ጸሓፍ ፖለቲካዊ ጉዳያት ህግደፍን ዝኾነ ኣቶ የማነ ገብረኣብ ማንክን ሓላፊ ሃገራዊ ድሕነት ዝኾነ ኣብርሃ ካሳን ባዕሎም ኣብ ዝመርሕዎ ኣብ ምዝዛም ዓመት 2012 ዝተኻየደ ምስጢራዊ ዋዕላ ሃገራዊ ግንባር ሓርነት ኦጋዴን መደበሩ ካብ ከባቢታት ኦጋዴን ናብ ከተማ ሞቃዲሾ ሃገረ ሶማል ክቕይር እሞ እቲ ምንቅስቃስ ምስ አልሸባብ ጭቡጥ ዝምድና ፈጢሩ ካብቲ መንግስቲ ኤርትራ ናብ ጉጅለ አልሸባብ ዘሕልፎ ወተሃደራውን ንዋታውን ሓገዝ ተረባሐ ንኽኸውን ምንባሩ ከም መርትዖ ኣስፊርዎ ኣሎ ሞኒቶሪንግ ግሩፕ ኣብ ልዕልቲ መንግስቲ ኤርትራ ንዕጡቕ ጉጅለ ዴሞክራሲያዊ ምንቅስቃስ ህዝቢ ትግራይ ቀጻሊ ወተሃደራዊ ሓገዛት ይገብር ከም ዘሎ ዝነገር ክስታት ዝጭበጥ መርትዖ ረኺቡሉ ኣሎ እቲ ብደምሒት ዝጽዋዕ ምንቅስቃስ ኣብ ውሽጢ ኤርትራ ሰፊሕ ከባቢታት ዕስክርና ተነጺፉሉ ከም ዘሎን ካብ ክፍሊ ሎጂስቲክስ ሓይልታት ምክልኻል ኤርትራ ከዓ ናብ ኣሃዱታት ደምሒት ብዝተረቐቐ መልክዕ ፎኮስትን ከበትን ብረት ይመሓላለፍ ከም ዘሎ ዘረድኡ ሓበሬታታት ኣኪቡ خبادو أنا فلتلك قطعت فوقته كابزة محرسة وتخال علي ويتعال قرنا فقدت مكالالي سرعت مواتي عيرت عبالي مغزد قرنا سرعت مواتي عيرت عبالي مغزد قرنا فقدت مكالالي زيت علي بين خات تفلس حمام حنيروكا سكزب زكانس حاوخا بزايكا وتخات حلف بناي دقرنا
تهارب سرام تمواتي حيرت عبالي مخزن دقرنا قلتت مكالي سرام تمواتي حيرت عبالي مخزن دقرنا قلتت مكالي خاطات قلت سلمتك بعمت بقفعي حبشي سلمتك قلتي خاودي مو حجي حرمك مهورك متيو ورسك طعما سرام جمواتي عيرت عبالي مغفر دقلنا سرام جمواتي عيرت عبالي مغفر دقلنا سرام جمواتي عيرت عبالي مغفر دقلنا سرام جمواتي عيرت عبالي إزي دمت مدرخ إرتراويانيوم مدب تعنا سلام بخبركم تخاتل راديو دمت مدرخ أمنيلهم مدبنا فلما نحترس تمطط أن مجبي أحبت هاجرنا زتوكرا كون قالوا سيبو حتير حبرتها وزيناتات بزعبات النقريبو مدبنا كنات فينا صبوا مقتتل ህፃናት ፈልስቀት አለወለደታት ምዃኖም ፍሉጥ እዮም ሓደ ህፃን ካፋል ማዩ ዝተመጣጠኑ መኣዛታት ዘለዎ ኣማግቦም ዝረክብ ከዓ ኪንያው ዝረኽቦ ጥዕናዊ ድልዳለ ኣብ ምሓስ ምዕባለ ሓንቲ ሃገር ዘይስገር እወታዊ ኣገዳስነት ከም ዘለዎ ኣይሰሓትን ኣብ ሃገርና ኤርትራ ዘሎ ክለንትናዊ ሕፅረታት ነዚ ሓቀዚ ዘየማልእ ኮይኑሎ ኤርትራውያን ህፃናት ብሕፅረት መኣዛታት መግቢ ኣብዚ እዋን እዚ ብከቢድ ተፀጊሞም ካብ ዝርከቡ ህፃናት ኣፍሪቃ እዮም መንግስቲ ኤርትራ ብሰንኪ ዝኽተሎ ዘሎ ፀቢብ ኣካይዳታት ንመሰረታዊ ቀረባት ህዝቢ ረሲዕዎ ከም ዘሎ ኩሉ ዝፈልጡ ሓቂ እዩ ናይዚ ሰዓብን እዚ ከዓ ኣብዘን ዝሓለፈ 10 ዓመታት ዝተወልዱ ህፃናት ዜጋታት ብሰንኪ ዋሕዲ መሰረታዊ ቀረባት ህይወት ኣብ ከቢድ ጥዕናዊ ፀገማት ይርከብሉ ሓደ ህፃን ኣብ ተንፋል ማይ 2 ዓመታት ዕድሜኡ ኪንያው ካብ ዲኡ ዝረኽቦ ፀባጦብ ተወሳኺ እኹል መኣዛታት ዝሓቆፉ መግቢ ምዝረከብ ጥዑይ ኣእምሮን ኣካላዊ ብቕዓትን ሒዙ ክዓቢ ልዑል ተራከም ዘለዎ እዮም ሓሉቅ ኢላታት ጥዕና ዝሕብሩ ኣብ ሃገርና እኹል ቀረብ መኣዛዊ መግቢ ኣሎ ዶ ኢልና ክንሓትት እንተነቒልና ዝሕፍር መልሲ ጥራይና ክንረክብ ኣብ ኤርትራ ክፉት ዝኾነ ሓበሬታዊ ትሕቲ ቅርፂ የለን ካብቲ ሃገር ዝወፅእ ሓበሬታታት ድማ ብመንግስቲ ብዝመሓደራ መራኸቢ ብዙሃን ዝቃነ ስለ ዝኾነ ነቲ ኣብ ውሽጢ ሃገር ዘሎ ፀገማት ከተላልዮን ክትግንዘቦን ትፅገም ኣብ ሰፊሕ ከባቢታት ሃገር ማሕበራዊ ፍትሒ የንግስ ኣለኹ ምዑይ ዝርግሐ ትካላት ማሕበራዊ ኣገልግሎታት ይዋርድ ኣለኹ ሞት ኣዴታት ኣብ እዋን ወሊድ ናብ ዝተሓተ ዓቕን ኣውሪደዮ ጥዕና ህፃናት ኣውሒሰ ከም ዓሶ ቲቪ ከምኡውን ፖሊዮ ዝኣመሰሉ ሕማማት ኣጥፊናዮም እናተባሃለ ብመንግስቲ ኤርትራ ዝወሃብ ሓበሬታታት ብካልኦት ወገናት ክረጋገፅ ስለዘይረአ ሓቅነቱ ክምስክር ኣይከኣልን እዮም
ህዝቢ ኤርትራ ቆራስ ባንውን ተሰሪዑ ጽበሉ እዋን ተበጽሑን ሃለወ ህፃናት ኤርትራ ተማጣጣኒ መኣዝታት መግቢ ረኽቡ ኣለዉ ኢልካ ክትዛረብ ዘሕፍር እዩ ትምንታይ ህሉ ኩነታት እዩ ዝምስክሮ ኤርትራዊ ህፃን በቲ ሓደ ህፃን ክሓልፎ ዘለዎ ኣተዓብያ ይሓልፍ ኣሎ ኣንኳይ ክትብል ሲም ከርሱ ዝመልኣሉ መግቢ እውን እዩ ተሓሪምዎ ዘሎ መንግስቲ ኤርትራ ኣብ ሃገሩ ንዝነበረ ኣግራውያን ትካላት ሰብኣዊ ሓገዛት ካብ ሃገሩ ምስጓጉ ዝፍለጥ እዮም እዚ ከዓ ኣብ ውሽጢ እቲ ሃገር ዘሎ ሰብኣዊ ፀገማት ብሓፈሻ ጥዕናዊ ኩነታት ህፃናት ካብ ብፍላይ ንፁህ ስእሊ ክትሕዝ ፀገም እዮም ከም ዝስከር ኣብ 2002 ኣብ ቀርኒ ኣፍሪቃ ከቢድ ደርቂ ተኸሲቱ ሓያሎ ህፃናት ኣብ ከቢድ ሕፅረት ዝተመጣጠነ መግቢ ወዲቖም እናሃለዉ መንግስቲ ኤርትራ ኣብ ሃገሩ ዋላ ሓንቲ ፀገም ከምዘየለ ናይ ሓሶት መደረ ሂቡ እዮም ዩኒሴፍ ኣብ ዝተፈላለዩ እዋናት ክገልጾ ከም ዝጸንሐ ኣብ ኤርትራ ብ10 ኣሽሓት ዝቁጸሩ ኤርትራውያን ህፃናት ብሕፅረት ዝተመጣጠነ መግብን ንሱ ዝኸትሎ ጥዕናዊ ፀገማትን ተጠቂዖም ከም ዘለዉ ይዝሕበር መንእሰያት ኤርትራ ሃገርና ብሰንኪ ጉጉይ ምሕደራ ስርዓት ኣስመራ ሃገሮም ረሕሪሖም ፈቅዶ ስደት ዝሓናበሉ እቶም ተካእቲ መጻእቲ ያሪታ መንእሰያት ኤርትራ ሃገርና ብሰንኪ ጉጉይ ምሕደራ ስርዓት ኣስመራ ሃገሮም ረሕሪሖም ፈቅዶ ስደት ዝሓናበሉ እቶም ተካእቲ መጻኢት ሃገር ዝኾኑ ህፃናትና ከዓ ቀጻልነቶም ክብረስ ካብ ክትርኢ ዝኸፍእ መርገም የለን እሞ ህዝቢ ኤርትራ ካብ ነዚ ቀጻልነቱ ከባኽ ንሰርሕ ዘሎ ስርዓት ክናገብ ክጻር ይግባእ ዝኸበርኩም ተኸታተልቲ ስዒቡ ዝቐርብ እዋናዊ ዜና ጥዕና እዩ ምክትታልኩም ደቂምና ናድም ኣብ ባህላዊ ሕክምና ኣብ ጥቕሚ ዝውዕሉ ዝበዝሑ ኣፋውስ መርዛም ባእታታት ከም ዝርከብዎም ኣብ ዩኒቨርሲቲ ፔሽዋር ናይ ፓኪስታን ዝርከቡ ተመራመርቲ ሓቢሮም እቶም ኪላታት ኣብ ሓበሬቶኦም ኣብ ባህላዊ ሕክምና ከም ኣፋውስ ዝጠቕሙ ኣቕፅልትን ጥረታትን ኣብ ዕፁ ቦታ ነዊሕ ስለ ዝኽዘኑ ኣብቶም ኣትክልቲ ዝርከቡ ተሃዋስያን ማይኮቶክሲንስ ዝበሃል ብርቱዕ መርዚ ከም ዘመንጭው ኣብሪሆም ማይኮቶክሲንስ ኣብ ኣካላት ወዲ ሰብ ንዝኣቱ ዝተሓላለኹ ጥዕናዊ ፀገማት ከም ዝኸትል ዘመልከቱ እቶም ተመራመርቲ እዚ መርዚ እዚ ምስ ከም መንሽሮ ፀላም ከብዲ ዕንወት ኮላሊት ፀገማት መፍረ ከምኡውን ትሑት ናይ ምክልኻል ዓቕሚ ዝኣመሰሉ ሕማማት ቀጥታዊ ርክብ ከም ዘለዋ ገንዚቦም እቶም ተመራመርቲ ኣብ ሓያሎ ሃገራት ኣብ ባህላዊ ሕክምና ዝዝውተሩ ዝተፈላለዩ ናይ ኣትክልቲ ኣፋውስ ብዘካየድዎ ሰፊሕ መፅናዕቲ ኣብቶም ዝውቱራት ዝኾኑ ኣፋውስ 400 ዓቕም ማይኮቶክሲንስ ከም ዝረኸቡ ብምትሕስሳብ ዘይውሕስ ባህላዊ ሕክምና ዝዘውትሩ ሰባት ጥንቁቃት ክኾኑ ተማሕፂኖም ልዑል ዓቐን ስፍሒ ዘለዎ መግቢ ምዝውታር ካብ ኣብ ደቂ ኣንስትዮ ኣብ ደቂ ተባዕትዮ ዝለዓለ ጥዕናዊ ፀገማት ከም ዝኸትል ኣብ ዩኒቨርሲቲ ቴክሳስ ዝርከቡ ሓካይም ገሊፆም እቶም ክኢላታት ኣብ መግለፂኦም ልዑል ዓቐን ስፍሒ ዘዘውትሩ ደቂ ተባዕትዮ ብከቢድ ረኽሲ ሓንጎል ከም ዝጥቅዑ እዚ ኣብተን ተመሳሳሊ መግቢ ዘዘውትራ ደቂ ኣንስትዮ ብዙሕ ከም ዘየርአያ ነፂሮም ወያውታት ሓንጎል ደቂ ተባዕትዮ ኣብ ልዑል ዓቐን ስፍሒ ዘለዎም መግቢ ብዝርከቡ ባእታታት ክጥቅዑ ልዑል ዕድል ከም ዘሎ ዘመልከቱ እቶም ተመራመርቲ ደቂ ተባዕትዮ ኣብ ስርዓተ ኣመጋግቦኦም ልዑል ጥንቃቐ ከዘውትሩ ተላብዮም ልዑል ዓቐን ስፍሒ ዘለዎ መግቢ ምዝውታር ኪንዮትያ ኣብ ስሩዕ ዑደት ደምን ንጥፈት ልብን ዝኸትሎ ሽግር ኣብ ከባቢታት ሓንጎል ሰባት ዝተፈላለዩ መርዛማት ባእታታት ክፍጠሩ ጠንቂ ከም ዝኸውንን እዚ ከዓ ዝተሓላለኸ ኣእምሮኣዊ ፀገማት ከም ዝኸትልን እዩ ብኽኢላታት ጥዕና ዝግለጽ ዝኸበርኩም ሰማዕትና ሎሚ ኣብ መደብ ጥዕና ዝቐረብናዮ ትሕዝቶ እዚ ክትከታተልዎ ፀናሕኩም ነይሩ ኣብ ቀፃሊ መደብ ብኻልእ ትሕዝቶ ክሳብ ንረኸብ ሰላም
خدري عين فلالي عين فلالي عين فلالي عين فلي عين فلالي زرعين فلي زرعين عين فلالي عين تعشون ما تعمود ما تعشون يا حد النفنا عين قول يا رشو ما تعمود ما تعشون يكسم حرسان حين وسروتاي يبقى أشواركا عقل بوزتاي يكسح لنتن عمازينتاي عين فلالي فلالي رحمة سلامتاي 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 وكل بلو مكرفاس تحواويفنا المامو عينات نفاس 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 عين فلان عين تعشون ما تعمود ما تعشون يا حد النفنا عين قول رشو ما تعمود ما تعشون ورابيهر ورمايلي وقطبح لنا يتوحالي سرح تغيه صنعتنا للي حذر لنا حذري عين فلالي عين فلالي عين فلالي عين فلي عين فلالي زرعين فلي زرعين عين فلالي عين تعشون ما تعمود ما تعشون يا حد النفنا عين قول رشو ما تعمود ما تعشون يزبي بعوراك يا عيت فلالي عسلامك استانا يقايت بلو هذا الكلية كم تفتوى مفن العيدة بسرته تايانتو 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 أبسابت كلنا يرثرا ينبر ويناكم على سترة حد حدرا حدر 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 عين فلان عين تعشون ما تعمود ما تعشون يا حد النفنا عين قول رشو ما تعمود ما تعشون سوا زمنا جمنو الرينا زمن الأحوى زمن قصانت سفنو سلادي يوم لما تخالي سوم جغانو تسوي أوم سكيلو رجانا يخونو مريت كوبحولنا سلمى تقلهم كم شمعة بخيفهم أنا خبرهم
عين فلالي مبوك العادي عاد أكل قوينا نغفم عندي عين فلالي بأوراجا حذري يومنا يوم حالفهم بجا حسمنا بلا تمرري نفرسي تاتخنا مري عزيرو تغيري أول نباري على مري سوء زمن جمنو الرينا زمن الأخوة زمن قيصانة صفنو سلالي يوم لما تخالي صوم جبانو تسوي سكينو رجانا بخونو ناريت بحولنا
እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ዋና ጸሓፊ ውድብ ሕቡራት ሃገራት ባንኪሙን ንኤርትራ ዝገለለ ዑደት ኣብ ሃገራት ቀርኒ ኣፍሪካ ይካየድ ኣሎ። ባይቶ ጸጥታ ውድብ ሕቡራት ሃገራት ንዕድመ ስራሕ መርማሪት ጉጅለ ኣብ ጉዳይ ኤርትራን ሶማልን ክሳብ ሕዳር 30 2015 ክናዋሕ ወሲኑ። ዜና ብዝርዝር ዋና ጸሓፊ ውድብ ሕቡራት ሃገራት ባንኪሙን ንኤርትራ ዝገለለ ዑደት ኣብ ሃገራት ቀርኒ ኣፍሪካ ንምክያድ ብ27 ጥቅምቲ 2014 ኣብ አዲስ አበባ ከም ዝኣተወ ካብቲ ከባቢ ዝተዘርግሐ ዜና ኣመልኪቱ። ዋና ጸሓፊ ባንኪሙን ምስ ዳይሬክተር ዓለማዊ ባንክ ሰብ መዚ ሕብረት ኣፍሪካ ላዕለዎት ወከልቲ ኤውሮጳዊ ሕብረት ላዕለዎት ወከልቲ ዞባዊ ውድብ ኢጋድ ሓለፍቲ ባንክ ልምዓት ኣፍሪካ ከምኡውን ኣካየድቲ ስራሕ እስላማዊ ባንክ ንልምዓት ከም ዝኣመሰሉ ኣባላት ዝሓቆፈት ጉጅለ ነዚ ናይ ቀርኒ ኣፍሪካ ዑደት
بإثيوبيا فلمو خمزلو زملكتو ጸብጻባት መሰረታዊ ዕላማት ዑደት ኣብ ሃገራት ኣፍሪቃ ዝምዝገብ ዘሎ ኩለንተናዊ ድሕረትን ድኽነትን ባይታዊ ፍታሕ ንምንዳይ ከም ዝኾነ ኣገንዚቦም ኣለዉ። ኣብ ዞባ ቀርኒ ኣፍሪቃ ዝካየዱ ኣህጉራውን ዞባውን ምብጻሓት ንኤርትራ ዝጓንዩ ኮይኖም ከም ዘለዉ ዘመልከቱ ጸብጻባት መሰረታዊ ምኽንያት ናይዚ ስርዓት ኣስመራ ብዝኽተሎ ዘሎ ኣነጻሊ ኣካይዳታት ከም ዝኾነ እዮም ዝዛረቡ። ባንኪሙን ብ27 ጥቅምቲ 2014 ኣብ ከተማ ኣዲስ ኣበባ ብዝኣተወሉ ምስ ላዕለዎት ሰበስልጣን መንግስቲ ኢትዮጵያ ተራኺቡ ኣብ ሓያሎ ዞባዊ ቁጠባዊ ዛዕባታት ከም ዝተመያየጠ ኣብ 8 ሃገራት ዞባ ቀርኒ ኣፍሪቃ ንዝረአ ዘሎ ትሑት ቁጠባዊ ትሕተ ቅርጺ ጥሜት ከምኡውን ምሕደራዊ ንጥፈታት ንምትርናዕ ናይ ኣስታት 8 ቢልዮን ዶላር ኣሜሪካ ሓድሽ ገንዘባዊ ጉንዖ ተተሊሙ ከም ዘሎ እቲ ዋና ጸሓፊ ከም ዝገለጸ ክፍለጥ ተኻኢሉ ኣሎ። እዚ ተቐሪቡ ዝበሃል ዘሎ መጠን ገንዘብ ናብ ሶማሊያ፣ ኬንያ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ጅቡቲ፣ ኤርትራን ኡጋንዳን ክባጻሕ ከም ዝኾነ ዘመልከተ ዋና ጸሓፊ ባንኪሙን መዓላውነት እዚ ገንዘብ ብተዓዛብነት ዞባውያንን ኣህጉራውያንን ማሕበራትን ባንክታት ልምዓትን ክውን ከም ዝኸውን ኣነጺሩ። እዚ ኣብ ቀረባ ዓመታት ናብዚ ዞባ ከመርሕ ከም ዝኾነ ብዋና ጸሓፊ ተገሊጹ ዘሎ መጠን ገንዘብ ካብ ዓለማዊ ባንክ 1.8 ቢልዮን፣ ኤውሮጳዊ ሕብረት 3.7 ቢልዮን፣ ባንክ ልምዓት ኣፍሪቃ 1.8 ቢልዮን፣ እስላማዊ ባንክ ልምዓት ከዓ 1 ቢልዮን ዶላር ናብዚ ዞባ ከእንፍትዎ ተማባጺዖሞ ዘለዉ መጠን ገንዘብ ዝድመር ከም ዝኾነ ወሲኾም ዘረድኡ ጸብጻባት ውዱን ምሕደራ እንተተገይሩሉ ቀጥታዊ ዝኾነ ኣውንታዊ ልምዓታዊ ፋይዳ ከም ዝርከቦ ኣተስፊዮም። ዑደት ዋና ጸሓፊ ባንኪሙን ናብዚ ዞባ ኣብ ውሽጢ ዘን ዝሓለፈ 18 ዋርሕ ንመበል ሳልሳይ ግዚኡ ከም ዝኾነ ዘመልከቱ ጸብጻባት ዞባውን ኣህጉራውን ተበግሶታት ንልምዓት እዚ ዞባ ክውን ክኸውን እንተተደልዩ ሃገራት እዚ ዞባ ኩለንትናዊ ምሕደራዊ ተሓድሶ ክገብራን ካብ ብልሽውና ነጻ ዝኾነ ማሕበራዊ ፍትሒ ከንግሳን ከም ዝግባእ እዮም ዝምሕጸኑ። ባይቶ ጸጥታ ውድብ ሕቡራት ሃገራት ንዕድመ ስራሕ መርማሪት ጉጅለ ኣብ ጉዳይ ኤርትራን ሶማልን ክሳብ ሕዳር 30 2015 ዓመተ ምህረት ክናዋሕ ከም ዝወሰነ ተገሊጹ። እቲ ባይቶ ኣብዚ እዋናዊ ውሳኔኡ መንግስቲ ኤርትራ ምስቲ መርማሪ ጉጅለ ክትሓጋገዝን ናብቲ ሃገር ኣትዩ መጽናዕታዊ ስርሑ ብግቡእ ንኽዓምም ከፍቅደሉን ኣትሪሩ ጸዊዑ ኣሎ። ባይቶ ጸጥታ ነዚ ውሳኔ እዚ ዘመሓላልፍ ዘሎ መርማሪ ጉጅለ ኣብ ጉዳይ ኤርትራን ሶማልን ኣብ ዝሓለፈ 10 ጥቅምቲ 2014 ሰነድ ጸብጻቡ ናብቲ ባይቶ ድሕሪ ምቕራቡ ከም ዝኾነ ዘመልከቱ ጸብጻባት እዚ እዋናዊ ውሳኔ ነቲ ኣብ ልዕሊ መንግስቲ ኤርትራ ጸኒዑ ዘሎ እገዳታት ዘየዘልቕን ክቕጽል ዝገብርን ብምዃኑ ንስርዓት ኣስመራ ዓብዪ ተጽዕኖ ከም ዝኸውን ኣሚቶም። ባይቶ ጸጥታ ኣብዚ እዋናዊ ውሳኔኡ እቲ መርማሪ ጉጅለ ኣብ ልዕሊ ኤርትራ ንዘካይዶም ቀጻሊ መጽናዕትታት ንምድራዕ ተወሰኽቲ ኣባላትን ሓለፍትን ናብቲ ጉጅለ ክጽምብር ከም ዝኾነ እውን ክፍለጥ ተኻኢሉ ኣሎ። ባይቶ ጸጥታ ውድብ ሕቡራት ሃገራት ወሲኹ መንግስቲ ኤርትራ ድሕርቲ ምስ ጎረቤት ሃገር ጅቡቲ ዝኣተወ ወተሃደራዊ ግጭት ኣብ ትሕቲኡ ተቐይዶም ናይ ዘለዉ ወተሃደራት ጅቡቲ ንኣበየ ቦትኦምን ኩነታቶምን ብዝምልከት ንጹር መብርሂ ክቐርብ ጸዊዑ ኣሎ። ኣብ ዝቐረባ እዋን ዝተዘርግሐ ሰነድ ጸብጻብ መርማሪ ጉጅለ ኣብ ጉዳይ ኤርትራን ኢትዮጵያን ኣስፊርዎ ከም ዘሎ መንግስቲ ኤርትራ ኣብ ምዕጣቕ ዞባውያን ጉጅለታት ይሰርሕ ከም ዘሎን ጠንቂ ጸጥታዊ ዘይምርግጋእ ዞባ ቀርኒ ኣፍሪቃ ኮይኑ ምህላውን ዝሕብር ኮይኑ ከም ሳዕብየን ናይዚ ባይቶ ጸጥታ ኣብ ልዕሊ መንግስቲ ኤርትራ ተወሳኺ ጸቕጥታት ከየተግበረ ከም ዘይተርፍ እዩ ክእመት ጸኒሑ። እዚ መርማሪ ጉጅለ ስርሑ ንተወሳኺ 1 ዓመት ክቕጽል ገይሩ ዘሎ ብቁጽሪ 757 ዝተሰመየ ሓድሽ ውሳኔ ብኣሜሪካ፣ ቻይና፣ ዓባይ ብሪጣንያ ከምኡውን ፈረንሳ ዝኣመሰላ ቀወምቲ ኣባላት እቲ ባይቶን 9 ካልኦት ዘይቀወምቲ ኣባላት ሃገራትን ተቐባልነት ክረክብ እንከሎ ሩስያን ዮርዳኖስን ከዓ ናይ ዕቃቤ ድምፀን ኣስሚዕና ኣለዋ። ሩስያ ንምንታይ ኣብዚ እዋናዊ ውሳኔ ባይቶ ጸጥታ ዕቃቢኣ ኣርያ ንዝብል ምጉት ብዝተፈላለየ ኩርናዑ ዝትንትኑ ዘለው ወገናት ከም ዝገልጽዎ መንግስቲ ሩስያ ኣብዚ እዋን እዚ ምስ ስርዓት ኣስመራ ኣብ ስትራቴጂካዊ ወተሃደራዊ ረብሓታት ዘተኮረ ምቅርራባት የርኢ ብምህላው ከም ዝኾነ እዮም ዘንፍቱ። እዚ ድምፂ መድረኽ ኤርትራውያን እዩ።
كبرات سمعتنا مكتالكم دامسكنا أبزي كنسانا بتكم أبز متس مسكالة حستو حساب نملسكم كا سناي كني